ሄኖክ ኤደን ቀልጢፋ ክትድውለሉ ስለ ዘይከኣለት መልሳ ከረጋግጽ ምስ ደወለ፣ ሓሲበ ኣውሪደ ኣደይበ ኣሰላሲለ ክምለሰኪ ብምባል ኣጸወቶ። የግዳስ ምስ ነብሳ በቲ ዝበለቶ መሰረት ኣጸቢቓ ድሕሪ ምዝታይ ደዊላ ነቲ ዘቕረበላ ሓሳብ ከም ተሰማምዐት ሓበረቶ። ዋላ እኳ ነዚ ምስ ሰምዐ እንተተሓጎሰ፣ እንተኾነ ግና ካብ ናይ ስደተኛታት ዝተለኣካ ዲኻ ማለት ወረይ ካብኦም መጺእካ ገለ ኢላ ምሕታታ እንታይ ትብል ዘላ ከም ዝብልን ኣብ ሓንጎሉ ሕቶ ከልዕል ደሪኻቶ እያ። ክንዲ ዝኾነ እውን ንዓ እወ እወ ጥራሕ ኢሉ ብምዕጻው ትኽ ኢሉ ናብ ኤስሮም ዝኸደ። ኤስሮም ነዚ ምስ ሰምዐ ኣብ ናይ ስደተኛ ቤት ጽሕፈት ዳ መኣስ ከይዳ ወረቐት የብለይን ዶ ትብል ኣይነበረትን እንዳበለ ንሱን ኣብ ሓሳብ ስለ ዝተጸመደ ከጻርየ ደሓን ኣብ ዝብል መደምደምታ በጽሐ። ሳሚ ኤደን እንዳፈተወቶ ክንሳ ንዓኻ ዝበቅዕ ሰብኣይ ኣይኮንኩን ምባላ ዋላ ሓደ ክወሓጠሉ ኣይከኣለን። ትበቅዕን ኣይትበቅዕን ኣነ ጥራሕ ዝፈልጥ፣ ናታ ግደ ዝተሓተተቶ ምምላስ ጥራሕ እዩ። ወረ እንታይ ስለ ዝኾነት ኢኸ ዘይትበቅዕ እንዳበለ ምስ ነብሱ ብዙሕ ተመራሚሩ መልሲ ስለ ዘይረኸበ ኣንፈቱ ናብኣ ኣቕኒዑ። ክንዲ ዝኾነ እውን ኤዱ ሓፍተይ ክትርድእኒ ፈትኒ፣ ኣነ ልዕሊ ዓቐን ኣፍቂረኪ እንዳበለ ተዃቲኽዋ እዩ። ናታ መልሲ ግና ትቕየር ኣይነበረትን። ነዚ ምስ ሰምዐ ኣይበቅዕን እየ መበሊ ዘእምን ምኽንያት ኣቕርቢ እሞ ሽዑ ነቲ ምርጫኺ ከክብሮ እየ ምስ በላ መሊሳ ዘሕምም ዘረባ ተዛሪባ ልቡ ሰበረቶ። ፕሮሰስ ክገብር ተሰማሚዐ ኣለኹ። በጃኻ ካብ ቅድመኻ ክሳብ ዝርሕቕ ዓቕሊ ጌርካ ከም ሓወይ ኣብ ጎነይ ደው በል። ዘፍቀረት ልቢ ሓወይ መሓዛይ ኩን ዝብል ዘረባ ክትሰምዕ ኣይትደልን እያ። ዘፍቀረት ልቢ ካባይ ርሓቕ ኣይትረኣየኒ ዘረባ ክትጸውር ዓቕሚ የብላን። ዘፍቀረት ልቢ ኣይፈትወካን እየ፣ ዝፈትዎ ሰብ ኣለኒ፣ ምኽንያቱ ምስጢር ዝብል ሕልኽላኽ ነገር ናይ ምስካም ዓቕሚ የብላን። እንታይ ደኣ ከምቲ ዘፍቀርካኒ ኣነ እውን የፍቅረካ እየ እምበር። ሳሚ እውን ነዚ ጥራሕ እዩ ክሰምዕ ዝደሊ። ፕሮሰስ ምስ በለቶ ክጽለል ቁሩብ እዩ ተሪፍዎ። ነቲ ሻሂ ኣዚዙ ኮፍ ኣቢሉ ዝነበረ ናይቲ ካፈ ጣውላ ብሓይሊ ብኢዱ ሃሪሙ ሰባት ክሳብ ናብኦም ዝጥምቱ ኮይኖም እዮም። ከምዚ ክሓርቕ ሪኣቶ ስለ ዘይትፈልጥ ብፍርሃትን ስንባደን ሸበርበር ኣትይዋ ዋላ ሓደ ክትብል ኣይተሰምዐትን። ብውሽጣ ግና ኣታ ሳሚ ሓወይ ፍቕረይ ልዕሊ ንስኻ ዘፍቀርካኒ ግና እንታይ እሞ ይዓብስ፣ ሓደ ተመራሲሐ ክቕጽል ድማ ነዚ ምስ ሰማዕኻ ምስ ትፍንፍነኒ መሊሰ ክጉዳእ እየ። ሽዑ ክነብር ዓቕሚ ኣይክረክብን እየ። ቅድሚ ዝኣገረ ፍቕርኻ ኣብ ልበይ ቀቢረ ካብ ቅድመኻ ምርሓቕ መሪጸ ኣለኹ። ፈጣሪ ዝተበደልኩ ሪኡ ብዘይፈልጦም ሰባት ኣቢሉ ካብቲ ሽግር ዝረኸብኩሉ ዓዲ ቦንቂሩ ከውጽኣኒ እዩ። ካብ ኮነ በጃኻ በቃ ስቕ ኢልካ ኣፋኑኒ። ለነብሳ ኣብ ምቕጻል ከላ ግና ሰሚዕኺ ኣለኺ ኤዱ፣ ካብዚ ዓዲ ሎሚ ኣይትኸዲ ጽባሕ ብዘይ ፍቃደይ ስድሪ ኣይክትስጉምን ኢኺ። ንዓኺ ኣይበቅዕን እየ መበሊኺ ምኽንያት ገና ከይነገርክኒ ሕጂ ኸኣ ክኸይድ ክትብሊ ምስ ኣጓጠጠላ ሳሚ ሓወይ በጃኻ ክትርድኣኒ ፈትን። ደሓር ድማ ኣነ ወጺኤ ማለት ንዓኻ እውን ጽቡቕ እዩ ክተሓጋገዘካ እየ። መን ይፈልጥ የእቱ ክኸውን ይኹን መሐደሚ ዘረባ እዩ እምበር እንዳረሓቐቶ ኣብ ጥቓኣ ክተምጽኦ ዘይሕሰብ እዩ። ሰማይን ምድርን ይላገብ ዝበልኪ በሊ ፈጺመ ኣይክሰደክን እየ። ንሱ ሕጂ እሞ ሓንሳብ ይጽናሕ፣ ሃበኒ ቁጽሪ ናይ ገዛኺ ነቦኺ ክንድውለሉ ሎሚ ጽባሕ እንዳበልና ከይርስዑ ኸኣ ምስ በላ ብስንባደ መኸኽ ኢላ ተረፈት። ከምዛ ሽዓ መጺኦም ኣንጠልጢሎም ዝወስድዋ ስለ ዝመሰላ ከተንቀጥቅጦም ጀመረት። ነዚ ምስ ረኣየ ኣብ ሓንጎሉ ዝተፈላለየ ሓሳብ ክቕልቀል ጀመረ። ምስቲ ንዓኻ ኣይበቅዕን እየ ትብሎ ዘላ እውን እንተ ብሓይሊ ኣመርዕዮማ ድሕሪ ሕጽኖታ ሃዲማ ወጺኣ ኮይና ድያ? ዋላስ ምስ ጠነሰት ኣስዲዳቶ? እንታይ ደኣ እሞ ክብል እንዳበለ ምስ ነብሱ፣ ኤዱ፣ ኣነ ዘይፈልጦ ከቢድ ሽግር ኣሎ ድዩ? ናብ ወለድኺ እኮ እየ ክንድውል ዝብለኪ ዘለኹ። ቁሩብ እባ ብዛዕባኺ ከም ዝጭነቑ ዝሓስቡ ክትርድኢ ፈትኒ። ጽባሕ ንግሆ ብሰንክኺ ብጓሕ ጋሕ ምስ በሉ ካብ ተእዊ፣ ሕጂ ደሃይኪ ኣስምዕዮም። ጽቡቕ ኣለኹ፣ ሰላመይ በልዮም። ስለዚ ምኽንያትኪ ብዘየገድስ ንገርኒ ኢኺ እቲ ቁጽሪ ምስ በላ፣ እሞ ኣታ ሳሚ ሓወይ ከይወስዱኒ ፈሪሐ፣ ኣብዚ ግዜ እዚ ድማ ክምለስ ኣይደልን እየ ምስ በለቶ፣ ኤዱ፣ ክወስዱኽን ኣይክወስዱኽን መጀመርታ ብህይወት ከም ዘለኺ ክፍለጥ ኣለዎ እንዳበለ ምስ ረበሻ፣ ፈትያ ከይፈተወት ናይ ኣቦኣ ቁጽሪ ቴሌፎን ሃበቶ እሞ፣ ጠዊቑ ቅድሚ ምድዋሉ፣ መን እሞ ሽም ኣቦኺ ምስ በላ ንዝያዳ ምርግጋጽ ኪዳነ ምስ በለቶ፣ ቅድሚ ምጽዋዓ ብምዕጻው፣ ሓቀይ ኣሮን ዝብል ኣንቢበ ነይረ ኣብቲ መንቀሳቐሲ ምስ በላ፣ እወ ሓቅኻ፣ ምናልባት ብኡ ገይሮም ስድራይ ከይረኽቡኒ ብምባል ዕድመይ ሽመይ ኣቦይ ቀይረ ኣለኹ መለሰትሉ ብስክፍታ። እምበርከ ብኸመይ ነዚ ናይ ከተማ ናይ ስደተኛ ወረቐት ረኺብኪ ኢሉ ቅድሚ ሕጂ ስለ ዝሓተታ ንጹር መልሲ ስለ ዘይሃበቶ ሕጂ እውን ደጊሙ ከየልዕሎ ስለ ዝፈርሐት እያ። መቸም ኤዱ ክርድኣኪ ብዙሕ ጽዒረ እሞ እንድዒ ሕልኽላኽ ዝበዝሓኪ ሰብ ኢኺ። ብዝኾነ እሞ ተዳሊኺ ዲኺ? ጽናሕ ሳሚ ሓወይ ሓንሳብ ክረጋጋእ። ደጊማ ደጋጊማ ምስ ኣስተንፈሰት ሕጂ ድሉት እየ ምስ በለቶ ናብ ምድዋል ኣተወ። የግዳስ ጸዊዓ ተጸዊዓ ተዓጽወት እምበር ዝቕበል ኣይረኸበትን። ኤደን ሕጉስ በለ። ሳሚ ግና ተስፋ ክቖርጽ ስለ ዘይደለየ መሊሱ ምስ ደገመ ኣብ መበል ራብዐይቲ ጻውዒት ሄሎ መን ክብል ዝብል ድምጺ ተቐበሎ። ሄሎ፣ ኣነ ሳሚ እንድየ ዝበሃል፣ ኪዳነ ትኸውን ምስ በለ እወ ዝብል ምላሽ ምስ ረኸበ ቴሌፎን ብቅልጡፍ ንኤደን ኣረከባ። ግና ኤደንሲ ክትዛረብ ኣይተሰምዐትን። በቲ ሄል ሄሎ ዝብል ድምጺ በዚ ድማ ስቕታ ብዓይኑ ምስ ገንሓ ሳሚ ግና ሄሎ ባባ፣ ኣነ ኤደን እየ ምስ በለት ብዘይ ልቡ ኣቦኣ ካብቲ ኮፍ ኢልዎ ዝነበረ ብድድ በለ። ብጣዕሚ ብሰንካ ስድራ ከም ዝተሃወኸት መን ምስ ነገራ፣ ደሃያ ንምርካብ ዘይፈንቀልዎ እምኒ ዘይፈሓርዎ ጉድጓድ ኣይነበረን። ኣዲኣ ብሰንካ ዓራት ሒዛ እያ። ሰላም ዝነበረት ቤቶም ቅሳነት እፎይታ ተሳኢንዋ ከትከት ካብ ትብል ክንደይ ጌራ ኣላ። ዋላ እኳ ኣቦኣ ትርር ዝበለ እንተኾነ፣ እቲ ፈለማ ባዕላ ትፈልጥ ምስማዕ ካብ ዓይበትን እንተበለ እውን ግና ጸኒሑስ ብናፍቆት ጓሉ ተሓስዩ። ኣቲ ኤዱ ጓለይ፣ ብሓቂ ንስኺ ኢኺ? በየን በየን ደኣ? ኣበይ ኣበይ ደኣ ኣቲኺ? ኣቲ ጽብቕቲ ፍጥረት ምስ በላ፣ ባባ፣ ኣነ ወ ጓልካ ኤደን፣ ይቕሬታ ባባ መዓረይ፣ ኣሻቒለኩም ምሽ ምስ በለት፣ ኣሻቒልክና ወ። ዘለናዮ ባዕልና እንዲና ንፈልጦ። ደሓን ኩሉ እሞ ንግደፎ፣ ጥዕናኺ ደሓን ዲኺ? ኣበይ ምስ መን ኣለኺ? ባባየ፣ ደሓን እየ፣ ጽቡቕ ኣለኹ። ብኣይ ኣይትሻቐሉ። ሓደ ሓደ ነገር ከሳልጥ ስለ ዝደለኹ እየ ዘይደወልኩ። ድሕሪ ሕጂ ግና ደሃይ ክገብር እየ ምስ በለቶ፣ እወ እዛ ጓለይ ብርኽቲ፣ እንተኽኢልኪ ናብ ዓድኺ ተመለሲ። ኣዴኺ ብሰንክኺ ዓራት ሒዛ እያ ዘላ ምስ በላ፣ ልዕሊ ማንም ሰብ ስለ ትፈትዋ ከይተረድኣ ቴሌፎን ምስ ፈነወታ፣ ኣብ መሬት ወዲቓ ቅድሚ ሻሕ ምባላ ልዕሊ ፍጥነት ድምጺ ተወንጪፉ ከም ሓያል ሃላዮ ልዳት ተወርዊሩ ሳሚ ቆሊቡ ምስ ኣቐበላ፣ ናይ ምቕጻል ዓቕሚ ግና በየን ክመጽእ። ይቕሬታ፣ ኤዱ ቁሩብ ዝሰንበደት እያ ትመስል፣ ደሓን ኣይትሻቐሉ፣ ጽቡቕ እያ ዘላ፣ ደጊምና ክንድውል ኢና ብምባል ነቦኣ ብዝተኻእሎ መጠን ከረጋግኦ ፈቲኑ ቴሌፎን ምስ ዓጸወ፣ ንኤደን እውን ኣረጋጊኡ ንገዛ ኣበሉ። ኤስሮም እዛ ጓል መዓስ ደኣ እንዳ ስደተኛታት ከይዳ ሳሚ ወሲድዋ ማለት ድዩ? ወረ ክትብል ከላኸ እንታይ ማለት እዩ? እንዳበለ ብጣዕሚ ስለ ዝተወጠረ ንዝያዳ ምርግጋጽ ብምባል ንሓደ ፈታዊ ከጻሪ ዘድሊ ሓበሬታ ሂቡ ክጽበ ጀመረ። በቲ ሓደ ወገን ድማ በቲ ጉዳይ ስለ ዝተሰማምዐት ብጣዕሚ ሕጉስ ኮይኑ እዩ። እምበርከ ሓንትን ንሓዋሩን ካብ ብልቡ ዝተመነያ ሰብ ንሳ ስለ ዝኾነት ክንዲ ዝኾኖም ክረኽበኪ ዶ ከምዚ ግበር እንዳበለ ከሕድማን ከተሓላልኻን ስለ ዘይደለየ ብዓቕሊ ክጽበ ዝወሰነ። ንሳ ሕራይ ምባላ ነቲ ነገር ብጣዕሚ ኣቕልልዎ እምበርከ ናይ ገንዘብ ጸገም ስለ ዘየለ ድሮ ዝገብረላ ሰብ ተረኺቡስ ኣብ ደረጃ ምብጋስ እቲ ፕሮሰስ ስለ ዝተበጽሐ። ኣብ ዓለም ወዲ ሰብ ብሜላ ክነብር ክኽእል ኣለዎ ክበሃል ሓቂ እዩ። ሓደ ነገር እንተዘይሰሊጡካ መንገዲ ቀይርካ ድማ ብካልእ ትፍትን። ሓቂ እንዴ ኤስሮም ነብሲ፣ ኣብዚኣስ ቁም ነገር ዝገበርካ ኢኻ ትመስል። ሓንሳብ ሓንሳብ እኮ ተኸይፈኒ ኢኻ። ግናሲ ምስቲ ኮለል ትብሎ ዝነበርካ ኣብ ሓንቲ ጓል ናይ ምጽናዕ ዓቕሚ ክህልወካ ድዩ? ግድን ከኣ እምበር ኤዱ ወይ ሞት ምስ ነብሱ ባዕሉ ንባዕሉ እንዳነኣደ ዝዕልል ዘሎ። እንተ ግና ናፊቐያ እምበር ዋላ ተሓቢኤ ገጻ ጥራሕ ርእየ ክምለስ ብምባል ናብ እንዳ ሳሚ ገዛ ኣቢሉ ቅድሚ ብቆልዓ ገይሩ ምጽዋዓ ግና ጎኒ ንጎኒ ሳሚ ምስ ኤደን ሰለይ ክብሉ ምስ ረኣየ ከምዛ ብዓቕሊ ክብል ዘይጸንሐ ንዕለቱ ሕርቃኑ ስለ ዝገንፈለ ኢዱ ኣሚኹ ተነፊሑ ክዕዘቦም ድሕሪ ምጽናሕ ናብኦም ገጹ ደኣ ሰጎመ።